መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። ወሃቤ ሰላም መድኃኔ ዓለም መስቀል መድህን ለእለነ አምን። ወሃቤ ሰላም መድኃኔ ዓለም መስቀል መድህን ለእለነ አምን። መስቀልከ እግዚኦ ኮነነ መርሃ። መስቀልከ እግዚኦ ኮነነ መርሃ። ለጻድቃን ይከውኖሙ መርሃ። ለጻድቃን ይከውኖሙ መርሃ። ለጻድቃን ይከውኖሙ መርሃ። ለጻድቃን ይከውኖሙ መርሃ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይብዛሕልኩም። ክቡራት ቤተሰበይ ከመይ ቀኒኹም? ኣነ እግዚአብሔር ይመስገን ሰላም እየ። ኣንቲ ሰላም ዘለዎ ንስኻትኩም ሰላም ክትኮኑ ናይ ኩሉ ግዜ ትምኒተ እዩ። እንኳዕ ንብርሃነ መስቀሉ ኣብፅሕ ብሰላም ኣብፅሐኩም ኣብፅሐና። ብርሃነ መስቀሉ ናይ ሰላም ናይ ፍቕሪ ናይ ሓድነት ይግበረልና። ሽምባር ኩራት ኣሕዋተይ ልማንትና መስቀል ናይ ዕለት ስንክሳር ሒዘ መፅአ እኒኹሞ ሓቢርና ንምሃር ተኣትዉ ከለኹም ላይክ ሰብስክራይብ ምግባር ምብርታዕኹም ኣይፈለየኒ። መስከረም 17 በዛ መዓልቲ እዚኣ ክብርን ምስገናን ንዕኡ ይኹን እሞ ናይ ጎይታናን መድሓኒናን ኢየሱስ ክርስቶስ ክቡር መስቀል በዓሉ እዩ። እዚ እውን ኣድኡ ንጻድቅ ንጉስ ቆስጠንጢኖስ ዝኾነት ንግስቲ እሌኒ ኮስቲራ ፀሪጋ ዝገለጸቶ እዩ። ቅዱስ መስቀል ብዙሕ ተኣምራት ማለት ለምጻማት ከንጽሕ፣ ዕውራት ኣዒንቶም ከብርህ፣ ምዉታን ከተስእ ስለ ዝረኣዩ ኣይሁድ መንቀኝነት ኣይዓርፉን እዮም እሞ ከምኡ እውን ኣብ ሕጎም ኢትቕትል ብእስየ ጻድቕ ማለት ጻድቕ ሰብ ኣይትቕተል ዝብል ስለ ዘሎ ጻድቕ ሰብ ቀቲሎም ተባሂሎም ኣብ ታሪኽ ከይውቀሱ ስለ ዝፈርሑ ንቅዱስ መስቀል ንምጥፋእ ኣብ ጉድጓድ ቀቢሮም ተዃዒቱ ንኸይወፅእ ድማ ኩሉ ህዝቢ ኣብ ርእሱ ጓሓፍ ንክጉሕፍ ኣዋጅ ኣወጁ። እቶም ህዝቢ ድማ ንኣስታት 300 ዓመታት ዝኣክል ከምዚ ገበሩ። ወዮ ጓሓፍ ድማ እናተኸመረ ክንዲ ዓብዪ እምባ ኮነ። ንግስቲ እሌኒ ንቅዱስ መስቀል ካብ ዘለዎ ክተውፅኦ ብዝብል መፅውዓዓ ክትፍፅም ናብ ኢየሩሳሌም ከደት እሞ ኣበይ ከም ዘሎ ዝሕብራ ሰኣነት። ሽዑ ንኪራኮስ ዝተባሃለ ሽማግለ ጨው ዝበዝሖ ምግቢ ኣብሊዓ ማይ ካልኦቶ እሞ ማይ ክሰቲ ደልዩ ካብዘን 3 ጎቦ ሓዲአን እያ ኢሉ እናመልከተ ነቲ ሓቂ ነገራ። ንሳ ድማ ካህናት ኣኪባ ዳሜራ ገበረት እሞ ዕጣን እንተኣረጉ ሰገደ ጢስ በጎለጎታ ከም ዝብል እቲ ትኪ ናብ ሰማይ ወፂኡ ናብታ መስቀል ዘለዋ ቦታ ተመሊሱ ሰገደ። ስለዚ ኣብዛ ቅድስቲ መዓልቲ መስከረም 17 እዚኣ ነቲ ምስራሕ ምኹዓት ጀመረቶ። እቲ ገዚፍ ጎቦ ድማ ብዕለት 10 መጋቢት ኩዒታ ወድአቶ እሞ ብርሃን ቅዱስ መስቀል ረኣየት። ንሱ ምዃኑ ዘረጋግጽ ድማ ከም ቀደሙ ለምጻማት ኣሕወየ፣ ዕውራት ኣዒንቶም ኣብርሀ፣ ሕሙማት ፈወሰ። ብድሕሪኡ ምእመናን ንበዓል መስቀል ከም በዓለ ትንሣኤ ጎይታናን መድሓኒናን ኢየሱስ ክርስቶስ ብዓብዪ ድምቀት ዘኽብርዎ ኾኑ። ሓደ ይስሓቅ ዝበሃል ሳምራዊ ድማ ነቶም በዓል መስቀል ከኽብሩ ዝጓዓዙ ዝነበሩ ክርስቲያን ንምንታይ ኢኹም ንዕንፀይቲ ኢልኩም ብኸንቱ ትደኽሙ እናበለ ይሳለቖም ነበረ። ሓደ ኣውዶክስ ዝበሃል ቀሺ ድማ ብመንፈሳዊ ቅንኢ ተላዒሉ
ዝግባእ መልሲ ሃቦ። ብድሕሪ እዚ እቶም ተጓዓዝቲ ምእመናን ብማይ ጻምኢ ተመንደዉ። ድሓር ኣብ ሓደ ጉድጓድ ግን ጨናዊ መሪርን ማይ ረኸቡ። እቲ ሳምራዊ ዝኾነ ይስሐቅ ድማ እስቲ ሓቀኛ ሃይማኖት እንተሃልዩኩም ነዚ ማይ ናብ ጥዑም ማይ ለውጥዎ፣ ከምኡ እንተጌርኩም ኣነ ከኣምን እየ በሎም። ቅዱስ ኣውዴክስ ቀሲስ ጸልዩ ናብ ኣዝዩ ጥዑም ማይ ለወጦ። ምእመናን ኩሎም ካብቲ ጥዑም ማይ ሰተዩ። እቲ ሳምራዊ ግን ክሰቲ እንተበለ መሪርን ጨናውን ኮነ። ክሰቲ ብዘይምኽኣሉ ኣምሪሩ በኸየ። ናብ ብፁዕ ኣውዶክስ ከይዱ ኣብ እግሪ ወዲቑ ክብርን ምስጋናን ብዝግብኦ ጎይታና ኢየሱስ ክርስቶስ ኣመነ። እቲ ማይ እውን ጥዑም ኮነሉ ሰተየ። ኣብቲ ማይ እውን ተኣምር ዝገለጽ ኮነ። ንምእመናን ጥዑም ንኽሓቲ ግና መሪርን ጨናውን ኮይኑ ስለ ዝቐጸለ መስቀለ ብርሃን እውን ይግለጽ ነበረ። ጽብቕቲ ቤተ ክርስቲያን እውን ኣብቲ ቦታ ተሃነጸት። እቲ መስቀል ዝወጸሉ መጋቢት 10 ምዃኑ ፍሉጥ እዩ። እንተኾነ ግና መጋቢት 10 ኩሉ ግዜ ኣብ ዓብዪ ጾም ስለ ዝውዕል ዝተቐበረሉ ቦታ ዝተኸበረሉ ከምኡ እውን ምኹዓት ዝተጀመረሉ ዕለት መስከረም 17 ስለ ዝኾነ በዓል ክቡር መስቀል ጎይታናን መድሓኒና ኢየሱስ ክርስቶስ ኣብዛ ኽብርቲ ዕለት ነኽብር። ቅድስቲ ቤተ ክርስቲያን ስርዓት ሰሪዓትልና ትርከብ። ብመስቀለ ሞቱ ቤዛ ንዝኾነና ክብሪ ምስጋናን ይብፅሓዮ። በረከት ቅዱስ መስቀል እውን ምስ ኩላትና ይኹን ለዓለመ ዓለም ኣሚን። ስለ ተወድስ ቃል እግዚአብሔር ኣምላኽና ዝኸበረን ዝተመስገነን ይኹን። ዝወደቐ ዝነጠበ ብኣፈ ቅዱሳን ገይሩ ይተኣረመለይ። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። ወሃቤ ሰላም መድኃኔ ዓለም መስቀል ብርሃን ለለንአምን። ወሃቤ ሰላም መድኃኔ ዓለም መስቀል ብርሃን ለለንአምን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። ወሃቤ ሰላም ለኩሉ ዓለም መስቀል መድህን ለለንአምን። ወሃቤ ሰላም ለኩሉ ዓለም መስቀል መድህን ለለንአምን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን። ወሃቤ ሰላም ለኩሉ ዓለም መስቀል ብርሃን ለለንአምን። ወሃቤ ሰላም ለኩሉ ዓለም መስቀል ብርሃን ለለንአምን። ኣሜን። ስለ ተቅዱስ መዝሙሩ እግዚአብሔር ኣምላኽና ዝኸበረ ዝተመስገነ ይኹን።